22 متر باند قمون بنايل سات اب فيسبوكن يوتيوبن بقطتها خبر 4 فرقان ويكا خبر 10 فرقان يمحلالف كبرى سمعتنا لومي سوني 22 حملة 2019 ويكا 15 حملة 2011 عام تمرتيو زينا قدمنا صومنا وسبورتاو صعب كان سعبنا فلي مدبنا خا ابي اثيوبيا خلل تግራይ ዝተካየደ ገንዘብ ናይ ምትخخاب መደብ ክኸውንዩ ንሁሉም ሳናختم ሲዝዕድመኩም ምን ያፈርቀ زينا خنا قدمنا ካብ ገብረ መድህን كما يغنيهم زينا أنه أبي إثيوبيا كل بهير سباتن هزبتاتن دبوب أب كتماتات زوبا سيداما مرقا الناتر آيا مخانون نبرتي بخفالنا سروع من قصاصهم يملسو كم زلون تقاليسو أبزك النيات بزنبرا قجتن توحادة 35 سبات كم استغاتنون كمتو زي تفلت نبرت كم زعانوان تفلت اللو ناي دبوب كل بريزيدانت آتو ميلين ماتوز أبزوبا سيداما قدات أبزور دم كبابيتات النازورو يعزبو كم زلو سبزاب يوناتان زبديوس كاب حواسا قاليسو بيت مخر كل الأمحارة لومي أبزك كايدة سروع قبائي 15 سنة بزتفت مقعتي تفترون زنبرا كفتة عمرها نمملا زخل وسانة كايدو بزكعة أتو تمسكن ترونا رأس أم حلار كخونو دحري مصداق كعلم حلافة سيمام اللو أستير مسكانا وزلا خطو زبزاب من يافوركي إني أتو تمسكن ترونا بزاري ولاد بكل المكربيت فيت كاربي قال قبال مسكنا اللو بخمز قال محلا زفصمو حدش رأس ممحدار كل الأمحارة أتو تمسكن ترونه أسعبهم أبز اسمعوا مدري أب تخلل كبز بلا وطرات بوليتيك أبزللو مشامم اتمنقدلو موس كمزي كوانا كمزر بمقلاز كمزي لهم يتسطو حلافينت እጅግ ከባድና ጽናትን የሚጠይቅ መሆኑንም እገነዘባለሁ ከነባር ተገዳዳሪዎቻችንና ዙሪያ መለስ ዝተዋሃበና ሓላፍነት ኣዝዩ ረዝንን ጽንዓት ዝሓትትን ምዃኑ ገንዘብ ካብ ነባራት ተፎኻኸርትናን ሓደስቲ ተስፋኛታትን ዝመጽእ ፈተና ብጽንዓት ሓሊፍና ንህዝብታት ክልል ኣምሓራ ኩሎ መዳያዊ ረብሓ ንኽሕሎ ዘይንኸፍሎ መስዋዕትነት ያላን أتو تمسكن ترونه هابت مدرهم لعلوينات حق كحلو مقبار زتداخم وفر موال هافت اندقنا كبرابر مقبار سراح عالبون زخون من اسيات عدل سراح من متشاون كالوقت بدهوتاتن مسمر كتحزي دحر موبال وعزو سرناين كرداد نحيزو متيلو نتسرناي انات تنكباخبنا نتخرداد كن محوئين ايلو مالوم أسعبهم نعبي هزب محاران نعباي إثيوبيان كبل جنا مسواتنات كخفلنا ايوئيل نا بشللتا نحال فوق قداي اي كهلن يلوم علوم ይህንን ታላቅ የአማራ ክልል ህዝብ የሚመጥን ስራ ሰርተን ህዝቡን በማስከበር እኛንም የሚያኮራ ስራ ለመስራት ነዚ ዓብይ ህዝብ ክልል አምሃራ ዝምጥን ስራሕ ፈጽምና ነቲ ህዝቢ ብምኽባር ንዓናውን ዝሐብነና ንምስራሕ ክንንቀሳቀሲና ንዓባይ ኢትዮጵያ ክንብል ዕብየታ ዝምጥን ስራሕ ሰርሕና نربحان كبرن هزبنا كنحلو علنا أب موداتو بقي عبزلو تخلاص لزي طف زي دقس حزب طراي زيكونس زي دقسو صلات خمزلونا نردا ايناس لزي غنا مسواتنت كخفلنا إلنا ندحريت اي كنبلنينا إلو مالو حدش رأس ممحدار كل الأمحارة أتو تمسكن ترونه إذا خمزي لنكلو بأتو مصطفى محمد عمر مخلت الرأس ممحدار كل الصومالي زمرح زتفلالي آبالات حبرة السبن زركبوم حدميتو زغانو سباز حازو قجل الأوقات كل الصومالي أب كل الأمحارة أم بصح كم زركب علامة زعودت من تنخار ركب حزب مخان وانت قلت لهم أبت عودت أتو مصطفى حزب محران كل الصومالي نمفل لاي حزب محراج عقواني نعتبهله زرب زنبره بفلاين حزب الصومالي كم زبدلو تغيرو نزحالو في عامتات زتنقرق قنعو كم زي كونه تردينا لنا إلهم كتبل أستر مسقاناو كبهر دار حبير اللام تمالي مقالة أبستسنادة تليوتون متأخب جنزب لعل فرق بليون برن لمعاد تجراي من بركات قالتاتيو من قصة تجراي حاجز جنزب كاب حزب بزحاته مسارتين بتبقصو سب هافتن قادون تجارو أب كتما مقالة حاولت سماعتات أبستلالو مدرخيو اتحاجز ترقبو ملقيتات صباحته وسخلوه መንግስቲ ክልል ትግራይ ኣብቲ ክልል ዝተጀመረ ስራሕቲ ልምዓት ንምጥንኻር ካብ ዝተፈላለዩ ከባቢታት ኢትዮጵያ ዝተመዛበሉ 109,000 ተጋሩ እግሪ ንምትካልን ድሕነት ክልል ንምሕላውን ብዝብል
ካብ ህዝቢ ሓገዝ ገንዘብ ንምትእኻብ ብዝሓትቱ መሰረት ትማሊ ቴሌቶን ኣብ ከተማ መቐለ ተኻይዱ ብተጋሩ ሰብ ሃፍትን ነጋዱን ተበግሶ ዝተሰናደ እዚ መድረኽ 250 ሚልዮን ብር ንምርካብ ተተሊሙ ላዕሊ 540 ሚልዮን ብር ድማ ካብ ለገስቲ ቃልሳት እዩ ትካል እግሪ ምትካል ትግራይ ትእምት ዘወፈዮ 50 ሚልዮን ብር ድማ እቲ ዝለዓለ መጠን ገንዘብ ኮይኑ ተመዝጊቡ እዩ ምክትል ርእሰ ምሕዳር ትግራይ ዶክተር ደብረጽዮን ገብረ ሚካኤል ኩሉ ትግራዋይ ኣብ ልምዓት ትግራይ ብገንዘቡ ፍልጠቱን ክእለቱን ክሳተፍ ይግባእ ኢሎም ብናይ መንግስቲ በጀት ጥራሕ ጸገም ድኽነት ትግራይ ኣይፍታሕን ዝበሉ እቶም ምክትል ርእሰ ምሕዳር ንዕብየት ትግራይ ዘበርከቱ አካላት ድማ መስኪኖም ናይ ልምዓትን ናይ ስነ ስራሕ ጸገማት ንምፍታሕ ስሉጥ ኢኮኖሚያዊ ዕብየት ንምምዝጋብን ተወሳኺ ናይ ገንዘብ ምትእኻብ ስለ ዝሓትት መንግስቲ ናይ ህዝቢ ናይ ኩሎም ሓገዝ ሓቲት ይርከብ ህዝቢ መንግስቲ ትግራይ ልምዓትን ምስላ ዝገብሮ ዘሎ ጻዕሪ ብምርዳእ ነቲ መንግስቲ ዘቕረቦ ጻውዒት ተቐቢሉ ኣውንታዊ ምላሽ ምሃቡ ናይ ህዝብና ሽግር ክነቃልል ዘፈለና ሓገዝ ብምዃኑ ኣዝዩ ዘሕጉስ ተግባር እዩ በዚ ተሳትፎ ዝለዓለ ሓበን ድማ ይስምዐና ኣብዚ ሕዚ እዋን ግዝኦም ኣብ ዘረባ ዘሕልፉ ወገናት ናብ ስራሕ ከኣትዉ ይግባእ ትግራይ ትጠልቦ ስራሕ ድማ ክሰርሑ ኣለዎም ኢሎም ምክትል ርእሰ ምሕዳር ዶክተር ደብረጽዮን ገብረ ሚካኤል ትማሊ ኣብ ዝነበረ መድረኽ እቶት ምትእኻብ ካብ ተወለድቲ ትግራይ ብተወሳኺ ካብ ክልላት ኣምሓራ ዓፋርን ኢሉ እውን ኤርትራ ሓገዝ ከም ዘበርከቱ ኣብቲ መድረኽ ተገሊጹ እዩ ንሬድዮ ድምፂ ኣሜሪካ ሙልጌታ ጽቡሃ መቐለም ቤት ጽሕፈት ቀዳማይ ሚኒስትር ኢትዮጵያ ህንጸት ሃገረ መንግስትን ሃገራዊ ምርድዳእን ኣብ ትሕቲ ዝብል ቴማ ኣብ ድሬዳዋ መደብ ምይይጥ ኣዳልዩ ኣብቲ ካብ አዲስ አበባ ወጻኢን ፈለማ ጊዜ ዝተሳለጠ መድረኽ ምሁራት መበገስታት ኣቕሪቦም ምይይጥ ተገይሩሎ ይብለና ወኪልና አዲስ ቸኮል ካብታ ከተማ ኣብ ዝላኾ ዜና በትረ ስልጣን ሒዝዎ ኣሎ ኣብቲ እዋን መደረ ዘስምዑ ፕረስ ሰክሬታሪ ቤት ጽሕፈት ቀዳማይ ሚኒስትር አቶ ንጉሱ ጥላሁን ኢትዮጵያውያን ብኢትዮጵያውያን ዝፈናቀሉ እዋናዊ ኩነታትና ኣገዳስነት መምኽኻር ዘጉልህ ኢሎም ብዘይካዚ ኢሎም ንሶም ብዘይካዚ ኣብ ዙርያ ክንበጽሖም ዝግባአና ሃገራዊ ዛዕባታትና ሓቢርና ክንዘራረብ ይግባእ በሉ ኣፈላላይ ዋላ እኳ ንቡር እንተኾነ ተኻኢልና ተኸባቢርናን ንክንነብር ስኽን ኢልና ክንላዘብን ክንመኻኸርን እንኮ ኣማራጺ ክኾን ይግባእ ዳይሬክተር ሓባራዊ ምንቅስቃስ ንሓዳስ ኢትዮጵያ ዝተባሃለ ትካል አቶ ኦባንግ ሜቾ ብወገኑ ቅድሚ መንነት ሰብነት ክቅድም ከም ዝግባእ ኣዘኻኺሩሎ ቀዲሞም መጽናዕታዊ ጽሑፍ ዘቕረቡ ዶክተር ሰሚር ዩሱፍ ላዕልን ታሕትን ህንጸት ብሔረ መንግስቲ ኢትዮጵያ ኣጉሊሆም ነይሮም ኣብ እዋን ኢህወደግ ኢሎም ንሶም ህንጸት ብሔረ መንግስቲ ሸለል ተባሂሉ ከም ዝነበረን ብሔረተኛታት ክጠናኸሩ ከም ዝኽኣሉን ሓቢሮም ዶክተር ዳኛቸው ደምሴ ዝተባሃሉ ምሁር ብወገኖም ኣብ ፖለቲከኛታት ክልል ኣምሓራ ኣሎ ብዛዕባ ዝበሃል ኣፈላላይ ሓሳቦም ንምዕዋት ጎነጽዶ ወይ ሰላማዊ ኣገባብ ኣብ ትሕቲ ዝብል ተመክሮታት ዓለም ኣሰንዮም ኣቕሪቦም ኣለዉ ኣብ ወንበር ፓርቲ ህዝቢ ዓፋር ዶክተር ኮንቴ ሙሳ እውን መጽናዕታዊ ጽሑፍ ኣቕሪቦም ኣለዉ ኣጋር ፓርቲ ተባሂሎም ዝተደፍኡ ወገናት ነይሮም እዮም እዚ ድማ ክእረም ኣለዎ ኢሎም ምክትል አካቤት ኮሚሽን ሰላም ወይዘሮ የትነበርች ንጉሴን ፕሬዚደንት ዩኒቨርሲቲ ድሬዳዋ ዶክተር ያሬድ ንጉሴን እውን ጽሑፋት አቅሪቦም ይብል ወኪልና አዲስ ቸኮል ክልላዊ መንግስቲ ሶማሊያ ዘይሕጋዊ ብረት ኣብ ቁጽረ ውዕል ከም ዘሎ ኮሚሽነር ኮሚሽን ፖሊሲ ክልል መሐመድ አሊ ንቪኤ ገሊጾም ንቅድሚት እውን መንቀሊ ግጭት ዝኾኑ ኣጽዋራት ኣብ ቁጽር ምውዓሎም ከም ዝቕጽሉ ገሊጾም ኣለዉ እቲ ዕጥቂ ናይ ምፍታሕ ስራሕ ግጭት ነገራት ይረኣየለን ኣብ ዘለዋ ዞባታት ይፍጸም ከም ዘሎን ብምግላጽ ዝተወርሰ ዝርዝር ዕጥቂ እውን ከምዚ ኢሎም ኮሚሽነር መሐመድ 307 ክላሽንኮቭ ዲኬኤም ወይም ብሬን 18 አነስተኛ ኤላስ ወከፍ መሳሪያ 307 ክላሽንኮቭ 18 ብሬን አናእሽቱ ነፍስ ወከፍ ብረት ቦምብታት 12445 ናይ ክላሽን ጥይት ጣይት ብረትን ወይም ብረንን ዝተወሰኑ ሽጉጣትን ተታሒዞም ኣለዉ እዮም ዝበሉ ዘይሕጋዊ ዕጥቂ ናይ ምፍታሕ ብፍሉይ ፖሊስ ትክልል ይካየድ ከም ዘሎን ኣብ ካልኦት ዘባታት እውን ከም ዝቕጽል ብምግላጽ እንስሳት ብምርባሕ ንዝናበሩ ግን ኣይምልከቶም ኢሎም ይብል ጸብጻብ አዲስ ቸኮል ካብ ድሬዳዋ በማንት ሰኒ ኣብ መቃዲሾ ብዝተፈጸመ ናይ ቦምብ መጥቃዕቲ እንተወሓደ 17 ሰባት ከም ዝተቐትሉ ተፈሊጡ ኣብ መቃዲሾ ናይ ዝዓበየ ሆስፒታል ዳይሬክተር ዶክተር መሐመድ ዩሱፍ
ካልኦት 28 ሰባት ብዝወረደ መቕሰልቲ ሆስፒታል ኣትዮም ኣለዉ ኢሎም ተጠርጣሪ ቦምብ ዝፀዓነት መኪና ኣብ ከተማ ሞቃዲሾ ሰብ ብጻዕቂ ኣብ ዝንቀሳቐሰሉ ጥቓ ሓደ ሆቴል ከም ዝተኮሱ ተፈሊጡሎ አልሸባብ ነቲ መጥቃዕቲ ፈጻሚኡ ኣነ እየ ኢልሎ እዚ ዝኸውን ዘሎ ላዕለዋይ መኮነን ስለያ አልሸባብ ኑር ኢክላስ ኣብ ታሕታይ ሸበሌ ብናይ ዩናይትድ ስቴትስ ደብዳብ ነፋሪት ምስተቃተለ ድሕሪ 4 መዓልታት እዩ ናይ ጀርመን መንገዲ ኣየር ሉፍታንዛ ብዘይ ተገልጸ ዝኽፍታታት ድሕነት ንሓደ መዓልቲ በረራ ጦጠው ድሕሪ ምባሉ ናይ ካይሮ በረርኡ ትማል ሰንበት ቀጺሉ መንገዲ ኣየር ብሪታንያ ግን ንዝቕጽሉ 6 መዓልታት ናብ ዋና ከተማ ግብጺ ከም ዘይበርር ሓቢሩሎ መንግስቲ ብሪታንያ አንጻር አቪዬሽን ዝለዓለ ሓደጋ ሽብር ኣሎ ክብል ድሕሪ ጥንቃቁ ክልቲኦም መንገድታት ኣየር ብቕድሚት ማል ቀዳም ነይሮም ናብ ካይሮ ምብራሮም በሃንደበት ዝሰረዝዎ ሚኒስተር ሲቪል አቪዬሽን ግብጺ ሌተናንት ጀነራል ዮኑስ አልማስሪ እቶም መንገድታት ኣየር ምስ ሰበስልጣን ግብጺ ከይተራኸቡ በረራ ጦጦ ምባሎም ትማል ሰንበት ዝኸፍትኦም ገሊጾም ኢራን ምስ ምዕራባውያን ዝኣተወቶ ወጥሪ ብምንሃር ን17 ሰለይቲ ዩናይትድ ስቴትስ ሒዘ ንገሊኦም ሞት ፈሪደዮም ኣለሁ ክትብል ለማዓንሶኒ ገልጻ ዩናይትድ ስቴትስ ግን ነቲ ክስ ነጺጋቶላ ናይ ኢራን ሚኒስተር ድሕነት ከም ዝሓበሮ እቶም ሰለይቲ ካብ ወታደራውን ኒውክሌራውን ትካላት ሓበሬታ እናኣከቡ ንናይ ዩናይትድ ስቴትስ ማእኸላይ ኤጀንሲ ማለት እውን ስለያ ንምሕላፍ ኣብ ዝፍትኑሉ እዋን ኣብ ዝሓለፈ ዓመት ከም ዝተተሓዙ ገልጽ ዜና ኣብዚ ፍጸም ነመስግነካ ገብረ እዚ ሬድዮ ድምጽ ኣሜሪካ እዩ ናብ ስፖርታዊ ጸብጻብ ክንሓልፊና ከመይቀኒኹም ስፖርታዊ ዜና ሕሪት ጋንታ ኩዕሶ እግሪ አልጀሪያ ናይ ሎም ዘበን ጽዋዕ ኣፍሪቃ ተዓዋቲት ኮይና ዝሓለፈ ዓርቢ ኣብ ስታዲየም ካይሮ ዝተኻየደ ግጥም ጽዋዕ መንዓተረ ጋንታታት አልጀሪያን ሴኔጋልን ከምቲ ቅድሚኦም ዝነበሩ ግጥማትን ጽዋዕ መንዓተረ ኮይኑ ኣይተረኽበን ብብቕዓትን ምብልሓትን ዘይኮነስ ኣብ መበል 30 ደቂቓ ኣጋጣሚ ንእግሪ ተኸላኻሊ ጋንታ ሴኔጋል ተንኪፋ አንፈታ ስሒታ ዝሓለፈት ኩዕሶ አላው ማዕጾ ጋንታ ሴኔጋል አንቃዕሪሩ እንተጠመታውን ከም ክናይ ከኣለን እታ ኩዕሶ ምስ መርበብ ተራኺባ ቀዳማይን እንኮንሸቶ አልጀሪያ 1 ሴኔጋል 0 እቲ ጾታ ተወሳኺ ሸቶን ዘዕግብ ፈተነታትን ከይተራእየሉ ተፈጺሙ 9 ደቂቕ ዝረብሕን ዘሐጉስን ጾታ ከይረኣናሉ ጽዋዕ ኣፍሪቃ ናይ ለምዘበን ንአልጀርስ ወርቂ ጽዋዕ ዘፋኖ ዛዛሚ ግጥም ኮይኑ ሓሊፉሎ ንደረጃ ኣብ ዝነበረ ግጥም ጋንታ ናይጀሪያ ንጋንታ ቱኒስያ 2-1 ስዒራ ከም ዝተዓወተት ይዝከር ናይ ሎም ዘበን ግጥም ጽዋዕ ኣፍሪቃ ኣብቂዑ ገጽና ደጊም ናብ ድሕርን ዓመታ ኣብ ካሜሮን ዝካየድ ቀጻሊ መጻረይ ግጥማት ኣፍሪቃ ኮይኑሎ ብመሰረት እዚ ኮንፌዴሬሽን ኩዕሶ እግሪ ኣፍሪካ ካፍ ሃገራዊ ጋንታታት ኣብ ምድብ ሰሪዕዎን ኣሎ 48 ሃገራውያን ጋንታታት ኣብ 12 ምድብ ተመዲበን ኣለዋ 4 ሃገራት ግጥማት በጽሒኻ መምላስ ከክልተ ግጥም ከካይዳን ካብ ሕድ ምድብ ሓንቲ ጋንታ ብቐጥታ ናብ ካሜሮን ተተኣናግዶ ግጥማት ክትሓልፍ እያ ካብ ምብራቕ ኣፍሪቃ ኡጋንዳ ደቡብ ሱዳን ቡሩንዲ ሩዋንዳ ኬንያ ታንዛንያ ኢትዮጵያ ምድበን ፈሊጠን ኣለዋ ሕሪት ጋንታ ኢትዮጵያ ምስ ማዳጋስካር ኒጀርን ኮትዲቫርን ተመዲባላ ቀሊል ምድብ ኣይኮነን ኬንያ ምስ ግብጺ ቶጎን ኮሞሮስን ሱዳን ድማ ምስ ደቡብ ሱዳን ጋና በጽሕዋ ኣሎ ተስፋ ኣለዋ አትሌቲክስ ቅድሚ 2 ሰሙን ባዕሉ ብዝፈጠሮ ጸገም ዓወት ዳይመንድ ሊግ ኣብ 5000 ሜትሮ ንመናሕንሕቱ ወዲ ሃገሩ ኣሕሊፉ ዝሃበ ሓጎስ ገብረህይወት ኣብ ውሽጢ ሰሙን 2 ድሙቕ ዓወታት ሓፊሱ ሓጎስ ኣብቲ ሄንጀሎ ኔደርላንድ ዘተኣናገደቶ ጉያ 10000 ሜትሮ ከምኡውን ድሕሪ 2 መዓልታት ዓርቢ ማለት እዩ ኣብ ለንደን ኢንግላንድ ኣብ ዝተኻየደ ዳይመንድ ሊግ ጉያ 5000 ሜትሮ ተዓዊተሎ ኣዝዩ ዘስደምም ኣብ ቅድድም 10000 ንሓጎስ ስዒቦም ካብ ካልኣይ ክሳብ ሻምናይ ተማሪሖም ዝኣተው ኩሎም ኢትዮጵያውያን እዮም ኣብ ቅድድም 10000 ሜትሮ ሄንጀሎ ብደቂ ኣንስትዮ ዝተዓወተት ኢትዮጵያዊት ለተሰንበት ግደይ እያ ኣብዚ እውን ክሳብ ሻምናይ ተኸታቲለን ዝኣተዋ ኢትዮጵያውያን ኣትሌታት እየን
ቅድድም ብሽክለታ ዙራ ፈረንሳ ቱር ዲ ፍራንስ ቀፂሉሎ ክዛዘም ሰሙን ይተርፎ ንጋንታ ሚቼልቶን ስካት ዝወዳደር ሳይመን የት ይመርሕ ኣሎ ካብ ጋንታ ግሩፕማ ኤፍዲጄ ቲበት ፒንቶ ካልኣይ ንጋንታ ሙቪስታር ዝወዳደር ሚከል ለንዳ ሜይ ሳልሳይ ኣሎ ንጋንታ ኮቪድስ ሶሉሽን ክሬዲት ዝስለፍ ኤርትራዊ ናትናኤል ብርሃነ መበል 126 ይርከብ እቲ ውፅኢት ካብ መዓልትና መዓልቲ ዝለዋወጥ እዩ ብደረጃ ጋንታ ብሽክለታ ኢኒዮስ ሙቪስታርን ግሩፕማ ኤፍዲጄ ቀዳማይ ካልኣይ ሳልሳይን ኣለዋ ለባሳይ ነጠብጣብ ቀይሕን ጻዕዳን ሻምፒዮን ኣብ ዓቐበት ማለት እዩ ካናዳዊ ሚካኤል ውድስ ቀዳማይ ጣልያናዊ ቪቼንዞ ኒባሊ ካልኣይ ፈረንሳዊ ሮሜን ባርዴት ሳልሳይ ዝትከታተሉ ዘለኹም ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ ናብ ፍሉይ መደብና ቅድሚ ምሕላፍና ማህሌት ወልደ ጊዮርጊስ ትፃወታ ደርፊ ብኣቆርብ ክንዓርፍ ኢና أنت زي ما خلينا بفلي ما دبنا نحل فينا أبزنا أنا خمسة معهم وأبز حلف مودة سمون أبي تبي أخلي تجري بقدسات نجادو لمن سياس راحة مفترن كالوت المعتاو من قصاصن زوعل كل 250 مليون برن متخخاب تلمو ما بستخايد الجنزبنا متخخاب عمام لعذي 500 مليون بركم استأكد تجليزيو ألم في سنة تخيد تختاتي له استفلاليو أكلات ونزرارب ونزمة دبلي خلنا له أبنايت مالي 14 حملة تشحين 10 حالا عامة مرات لو اللي 500 مليون برنم إكاب كم تخاله تفليدو بريزيدنت بيت مخزفر محبرات أكاب كوميتي متخاب وتوتن آيتي عشان نفعلو نزمة درخ المفتار زل عالم مخنات انتقلتو ما بقى يستوعد بهراوك لاو منقس تجراي ببيرو فاينانس بيلوم خانو يحبرو أتو كأن من اللي عن تعيوت تصويت بكل منقس تجراي ناي فاينانس توت متخاوي قند عمبر عبد كل الناس اللي ناي مناسي ناي صراحة سنت ناي انفستمنت مسفح كوقت يلون دخلنا من كام زكبر منقص قاس تنقاي وحسنات كركب زخل سلام كركب زخل ثم مناسي صراحة يزوم طريقهم تنات زخانة تناي نقادو حرة سبن سبع هفتن زجور للمنقص قاس وانا النت مناسي صراحة عم مفتار كنك أساس لنا بزبدي خمسة فلتو مناسي خالي بوتا أب خالي عبد صراحتي ساتفو حما نجار يساتفو عبد زيد النجارات يساتفو نرينا أنا يتقرأ مناسي جن
ስራሕ ልክረክብ ብዲስፕሊን ተሃኒፁ ዓቅሊ ገይሩ ይፅበሎሞ መንግስቲ ጥራሕቲ ይኮነ እቲ ከምዚ ዓይነት ነገር ውራይ ክፃወረሉ ክእል ንሰብ ሃብትን ነጋድን እውን ነቲ መናእሰይ ስራሕ ዕድል ናይ ምፍጣር ክንፈጥር ኣለና ብልብ ተንቀሳቂስና ንኡ ዝድግፍ ዝኾን እዩ ብዝብል እምበር ቀፃልነት ዘለዎ ናይ ቴሌቶን ምልዓል ክንገብር ኢና ግን ኣብዚ መድረክ ቅድሚ ምብፃሕኩም እንታይ ስራሕ ሰሪሕኩም ኣለኹም ማለት መድረክ ምክያድ ደሞ ዳታ ሓደ ዕማም ኢላ ሓሰቦ ቅድሚ ዘለዎ ግን ከቢድ ናይ ምድላው ስራሕቲ ክኾኑ ኢለ ስለዝግምት ከመይ ክመዋዲድኩም ዘለኹም እቱ ነጋዳይ ታይ መስለካ ብፍላይ ኣብ መቐለ ከባብን ናይ ትግራይ ነጋዶን ሰጢሞም ሓድነቶም ከጠናኽርሞ ትውሕስነት ሰላም ንኣና ዘገዳሽ ምዃኑ ስለዝርድአና ነጋዶ ተኣኻኺብና ካብ መስከረም ኣካባቢ ተጀሚሩ ካብ መስከረም ኣካባቢ ተጀመርተሉ ሎም ዓመት ኩሉ ነጋዳይ ዘዋፅእ ተወሰነ ጥራሕቲ ይኮነሲ ኩሉ ነጋዳይ ተኣኻኺብና ዘይዋፅእ እውን ኣብቲ መስመር ከኣቲ ዘዋፅእ ዝነበረ እውን ብዝቐነሰ መልክዑ ተሓጒሱን እጃሙ ልከወፍል ገበርናይ ምንቅስቃስ ስጡም ዝኾነ ናይ ሕብረተሰብ ናይ ንግዲ ሕብረተሰብ ማሕበር ክንፈጥር ብላዓል ጌርና ኣብ መንጎኡ እንታይ እዩ ሓሳብ ዝመፀና ቅድሚ ምትእኻብና ናይ ትግራይ ሰላምን ሓድነትን ውሕስና ክህልዎ ዝብል ስለዝዓለምና እንዘሪዎ ትፈልጦ የካቲት በል 44 ዓመት ልደት ሕወሓት ክኽበር ከሎ እቶም ቀደም ዝነበሩ መራርሓን እቶም ዘለዎ መራርሓን ክነቀራርብለና ኢልና ነጋዶታት ብዝወሰናዮም ተበግሶ ክልቲኦም ተቀራሪቦም እንታይ እዩ መልእኽቲ እዚ ሓድነት ትግራይ ተሰጢሙ ልዕሊ ኩሉ ሓድነት እዩ ብሓድነት እንድምሪና ገበርናይ ምንቅስቃስ እዩ እሺ ሙሉእ ሽምካን ተዋፊርካ ዘለኻ ዓውደ ስራሕ ንስክንገረን ሙላታ ኣለና ይበሃል ኣብ ፕላስቲክ ኢንዳስትሪ ዝተዋፈሩ ሰብየ ተወሳኺ እውን ናይ ኣሉሚንየም ስራሕቲ ካብ ወፃእ ብምምፃን ኣብዚ ናምረትካ ብምቕራብን ብኡ እየ ዝፍለጥ ጽቡቕ ሙላት ሎም ረኺበካ ዘለኹ ማሕበረሰብ ነጋዶ እቶት ምትእኻብ ወይ ከዓ ቴሌቶን ምክያድ ዓሊሞም ኣብ ዘዳለዎ መድረኽ እሞ ካብቶም ሓደ ናይቶም ማሕበረሰብ ነጋዶ መንእሰይ ኮይንካ በዓል ዋና ኮይንካ ረኺበካ ኣለኹ እንታይ እዩ ናብዚ ጉዳይ እዚ እትካ ከም ሙላት ናብዚ እቲኒ ዘሎ እንግዲህ ያው ትግራዋይነተይ ከም ከዚ ተሓባቢርናን ተጠማሚርናን ንኸደሉ ግዜ رئيين سمعيين تسمعت زيون متين يفلتن أو هوتي لذي توانا نجر لوزي يمتيننا لوزي تسات فوزي يبقينا لله تو مسرت هاو تجراوي نتينا تو خزل لنا يو ودعوي خناتنا عدنا لو تبغى الرجال مفتح كامل على علي زي تحكى مستر كم يرخب كامو مالت تجاميري زل حجي معي بزح بملي ناس وتصر حساتون كم حبرسب نقادي واتصالي سو علو كم يرخب كامو نفس زي تصبخوا حقسني مالت كابزو تصبنايو للعلي صبغ تنساشنت هلو جناون تتجورز زلو منقسقاس ون لغصال بزح ነገር ከም ዝገብር ዘርኢ ምልክታት ይናሪና ለለና ማለት በጣም ለደንቅ ነገር እዩ همزي ተጣይሸ ተጠናኸረ ትግራዋይ ሰብ ሃፍትን ሰብ ዓቅምን ሰብ ፕላንን ኣሎ እዩ ይልካል ሕሳብ ኣነ እንደዚ ለአክለ ግምት ነይረ خز ግን ለባዕለይ ውን ገና ክንቀሳቀሰም ለለኒ ገና ክሰርሐም ለለኒ ለዓደይ ልብል መንፈስ ሓዲርና ወጽቡቕ ስምዒት አለ እሺ ፈለማ ሙሉእ ሽምካን ተዋፊር ካል ዘለኻ ዓውደ ስራሕ እንታይ እዩ ኣነ ፍጹም ኣስገዶም የዝባል ናይ ጊልስ ማዕከል ማይ ቋዕቲ ስራሕ መካየድ እየ ኣብዚ ናይ እቶት ምትእኽኻብ ከዓ ኣባል ካልኣይ ሰብ ናይቲ ኮሚቴ ጽቡቕ ፍጹም ዝሰርሖ ዝውዓልኩም መድረኽ እቶት ምትእኽኻብ ወይ ከዓ ቴሌቶን ንብሎ كفتم كندي تواسعتن كأبال كوميتي راح يكون كذا يكونش مدرخ نمر حاون رأيكمو تمتخاب تتودي له قد من مجمارز نبرة كمان فسن حجين كم يستني قالوا نايب حكم زراب قد من مجمارز نبرة منفس نحنا نقادو كتمام غلا نقادو تجراي نقادو ملا إثيوبيا يوم حزي تساتي فملو كلتا 250 مليون علمنا هنا تلعنا نيرنا بزلم نايلو ما أنت توت جن almost درجة ناو 520 مليون كرشي هنا أكيمنا بتجارو ترى إذا كنا يو جنزة بيكونن كاوم حراون كم تزرع خايو بزحت أفتنايتون معكم أجاراتنا يلومنا يوم أجار مخانم كعب بزح ملكة جلس أملنا يوم نا أنا حزب فلي تحجوس يو تسمع إنه زلوا مناتهم كابز جمتنا يون لعلي تزنبرن نايت مدرخ دمكتون زبلته يحجوس كايو تجراي بزح نجر يدلي أيو نحنا تجارو انت زي حبيرنا سلامنا كنحلوي نخلن انت زي حبيرنا حدنتنا كنحلوي نخلن انت زي حبيرنا لمعتنا كنحلوي نخلن انت زي حبيرنا خعا كله كوكوحنا سلازي خيل محبارنا معصنايو محبارنا فقرنايو محبارنا ناي حدنتنا مشتريو
ነጋዳይ ሕዚ ብዝተፈላለየ መልክዕ ሓደ ናብ ዝኾነሉ መስመር መጽኡ እዩ እዚ ልምዓት እዚ ንኹላህና እዩ ናይ ተሓድነት ምስጢር እዚ እዩ ንዚውን ኢና 516 ሚልዮን ቅርሺ ኣብዚ መድረክ እዚኣ ተኣኻኺብና ዘለና እና ብጣዕሚ ፍሉይ ተሓጓስ ተሰሚዑኒ እዩ ክገልጸልካ እውን ኣይክእልን ከባቢ 516 ሚልዮን ኣብ ሓደ መዓልቲ ዝተኣከበ ምዃኑ እኳ ተፈልጠ ብምክንያት ግዜ ምሕጣር ዘይተደመረን ከም ዝህሉ ኣብ ልዕሊ ምሕባሮም እቲ ምትእኻብ እቶት ቀጻላይ ምዃኑ መዳለውቲ ኮሚቴ ሓቢሮም ኣለም ፍትሃን ድምፂ ኣሜሪካ ሬድዮ ካብ መቐለ መስግነካ ዓለም እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ ናብ ሪቶታት ክንሓልፊና ሰላም ድምፂ ቪኦኤ ሲኖዶስ ካብ ኣስመራ ንኣቡነ አንቶኒዮስ መናፍቃንዮም ገዚትናዮም ኣለና ኢሎም መግለፂ ኣውፅኦም በየናይ ጭርቂ በየናይ መህቀል ምዃኖም ዘይምዃኖም እቲ ሓቂ ካብ ቃሎም ሳልሳይ ፓትርያርክ ኣቡነ አንቶኒዮስ ርኢናዮም ሰሚዕናዮም ኢና ኩሉ ህዝቢ ኤርትራ በደል ዘይምህላዎም እንተዝህልዎም ነይሩ 14 ዓመት ብዘይ ሕግን ብዘይ ፍርዲ ኣይምፀንሑን እጅውን ኣቡነ አንቶኒዮስ ሳልሳይ ፓትርያርክ ዘይ ኤርትራ እዮም ቪኦኤ ሽፋን ኣብኡ ሰላም ድምፂ ኣሜሪካ ናይ ቀጻሊ ተኸታታሊ ኹተ እዛ ትማሊ ኣብ ዋይት ሃውስ ንፕሬዚደንት ትራምፕ ዛዕባ ኣብ ኤርትራ ዝኣሲሮም ዘለው ፓስተራት መግለፂ ባነራ እንተኾነ ግን ኣብ ዜናኹም ዝኾነ ይኹን ኣይቀረብኩማን 1918 ይመስለኒ ቀሪቡ ነይሩ ንፕሬዚደንት ትራምፕ ሕጂ ዝተኻለ መጠን ዝግበር ነገራት ተቃልሕዎም ተገብአ ነይሩ ኣባላት ድምፂ ኣሜሪካ ኣብቲስ ዘለኹም ኣይግድን ንኩሉ ነገር እቲ ቪኦኤሲ ድምፂ ናይ ቅቡላት ንተቃልሕ እምበረይ ፀግዒ ናይ ሓደ ንምዃን ኣይኮነን እሞኒ ተቃልሕዎም ተገብአ ነይሩ ይቐለለ ቻው نخلهم وهاب تريتو عزيزنا نمسجنكم بفلاي دحرواي وهاب ريتو نهيلن برهان زي أوروب مازبلكا نحناون دلينا يعني رنا قطامي عسلت أنا نزلو تسفان قبر كن رخبا موت ومقرأ أخذ مبار بموسيقى هنسانا بتكمينا أبراهام أفورك تتعاوتها سمايت بالدرفي مريض لكم زلخو مني أفورك إلوام ليتي رح نحضر صعر اللقوط أسفا نزحمك وانك حلفا